ዓለም ዋንጫ ትጅምር ደሊኹም ግን ኣየናይ ኣፕሊኬሽን ትጥቀሙ ዘለኩም ዝጠፍአኩም፣ እዚ ቪድዮ እዚ እስከ መወዳእታ ርእይዎ። ዓለም ዋንጫ ትርእዩ ደሊኹም ፍቕሮ DStv ትከታተሉ ዘለኹም ሰባት ክልተ ገራሚ ዝኾነ ኣፕሊኬሽን ሒዘልኩም መፂአ እኒኦ። እዚ ቪድዮ እዚ ላይክ ብምግባር ከይትርስዑ፣ እዚ ቻናል ከዓ ሰብስክራይብ ብምግባር እዚ ቪድዮ እዚ እስከ መወዳእታ ርእይዎ ማለት እዩ። እዚ ክልተ ኣፕሊኬሽን ግን እዛ ናይ መጀመርያ ዳውንሎድ ኣገባብረን ከሪእኩም ይኽእል ማለት እዩ። እዛ ናይ መጀመርያ ዳውንሎድ ዝገበረት ዘለና መጀመርያ ከም ትሪእዎ ኣለኹም ማንኛውም ብራውዘር ክኾን ይኽእል ኣብ ስልክኹም ክትጥቀሙ ትኽእሉ ኢኹም። ኣነ ኣብ ስልከይ ክሮም ስለ ዘሎ ኣብ ክሮም ኣትየ ኣለኹ ማለት እዩ። እንታይ ኢኹም ኣውፅሑ ዲኤስቲቪ ፉትቦል ኣፕ ኢልኩም ሰርች ትገብሩ ኣለኹም ማለት እዩ። ከምኡ ምስ በልኩም እዛ ናይ እዛ ዝኾነት ፒንክ ነገር ሊላ ነገር ከለር እሳ ትፀቕጥዋ ኣለኹም። እሳ ምስ ፀቐጥኩም ትሪእዎ ኣለኹም ዳውንሎድ ናው V6.8 እኒኣ፣ እሳ ንፀቕጣ ኣለና ማለት እዩ። ካብኡ ዳውንሎድ ንብሎ ኢና። ካብኡ ዳውንሎዲንግ ፋይል ኢና ኣሎ። ንእሽተይ ንፅበዮ ኢና ኣብዚ ኸዚ እስከ ዳውንሎድ ዝኾን ማለት እዩ። ዳውንሎድ ፋይል ኢና ኣሎ፣ ኦፕን ንብሎ ኢና ማለት እዩ። ዳውንሎድ ገይሩ ወዲእና እኒኦ። ካብኡ ትሪእዎ ኣለኹም "Do you want to install this app?" ኢልና ኢንስታል ንብሎ ኢና ማለት እዩ። ካብኡ ኢንስታሊንግ ይብለና ኣሎ፣ ኢንስታል ይኾን ኣሎ ማለት እዩ። ኦፕን ንብሎ ኢና ኣፕሊኬሽን። ኩልኹም ውሽጡ ርእዩ ዝተፈላለዩ ዓይነት ዘርኢ ናይ ኩዕሶ ጥራይ ይኾነ ናይ ዝተፈላለዩ ስፖርት እዩ ዘርእየና ማለት እዩ። ከዛ ኣነ ናብ ናይ ፉትቦል ተልና ርእዩ ፍራንስና ሞሮኮ እና ቤልጅየም እኒኦም፣ ኖርወይ እና ኢንግላንድ ርእዩ ኣብዚ ዝተፈላለዩ ከም ምስተኣቶም ካብኡ ላይቭ ኮንትሮል ኣብዞም ፀቕጥኩም ብምግባር ትርእዩ ኢኹም ማለት እዩ። ካብኡ ናብዛ ካልኣይቲ ኣፕሊኬሽን ንዓኹም ፕሌይፋይ ቲቪ ኣፕ APK ዳውንሎድ ምስ በልኩም ሰርች ምስ ገበርኩም ኣብ ትሪእዎ ኢኹም ኣብ መጀመርያ ናይ ፕሌይፋይ ቲቪ ዋች ላይቭ ስፖርት ስትሪሚንግ ፎር ፍሪ ትብል እኒኣ፣ እሳ ንፀቕጣ ኣለና ማለት እዩ። እሳ ምስ ፀቐጥናያ ንትሪኦ ኣለኹም ዳውንሎድ V1.2 1.7 ትብል እኒኣ፣ እሳ ብምፅቃጥ ዳውንሎድ ንብሎ ኢና ማለት እዩ። ዳውንሎዲንግ ፋይል ዳውን ኦፕን ምስ ወዳእና ኦፕን ንብሎ ኢና ማለት እዩ። ዳውንሎድ ምስ ኮነ ንእሽተይ ይፅበየና እዩ። ካብኡ ምስ ወዳእና ከም ትሪእዎ ኣለኹም ኢንስታል ንብሎ ኢና፣ ኢንስታል ይኾን ኣሎ ማለት እዩ ኣፕሊኬሽን። ንእሽተይ ንፅበዮ ኢና፣ ወዘን ንእሽተይ ድንጉ እዩ። ካብኡ ምስ ወደአ ኦፕን ንብሎ ኢና። እዚ እኒኦም ትሪእዎ ኣለኹም ከምዚ ጌርና ንመርፅ ንኽእል ኢና ማለት እዩ። ፍራንስ ምስ ሞሮኮ፣ ስፔን ምስ ቤልጅየም እዮም፣ ኖርዌይ ምስ ኢንግላንድ፣ ኣርጀንቲና ምስ ስዊዘርላንድ ዝብሉ እዮም። እዚ እኒኦ ብምምራፅ ደስተና ንገብር ንኽእል ኢና። ናይ ኩዕሶ ጥራይ ኮነ ይርእዮ፣ ናይ ቤዝቦል፣ ናይ ባስኬትቦል፣ ናይ ብዙሕ ናይ ቴኒስ፣ ናይ ደስታ ንጥቀም ንኽእል ኢና ማለት እዩ። ካብዚኦም ብምጥቃም ንጥቀም ንኽእል ኢና። ዓለም ዋንጫ ብምዛ ፀብቕዎ ፋይናል በተለይ ብምዚ ትሪኡ ትኽእሉ ነርኩም ማለት እዩ። ካብ እዛ ዲኤስቲቪ ምክርታት ለይቲ ምድሪ ኣብ ገዛና ኮና ብደስታ ሓሪፍ ጌርና ንሰርሕ ንኽእል ኢና ማለት እዩ። እዚ ቪድዮ እዚ ላይክ፣ እዚ ቻናል ከዓ ሰብስክራይብ ግበርዎ። ፋይናል ወርልድ ካፕ መን ከም ዝበፅሕ መን ይመስለኩም? እዚ ኣብ ኮሜንት ፀሓፉለይ። ኣብ ቀፃሊ እስካብ ካሊእ ቪድዮ ዝሰደልኩም ሰናይ ንዓኹም። ቻው።